ኣርእስተ ዜና። ቀዳማይ ሚኒስትር ዶክተር ኣብይ ኣሕመድ፣ ተሳተፍቲ ጉባኤ ሕብረት ኣፍሪካን ካልኦት ኣጋይሽን ወቂባ ኣብ ዘላ ከተማ ኣዲስ ኣበባ ሓደሽቲ ዝተሃነፁ መባፅሒ ቱሪዝምን ፃንሒቶም ክገብሩ ፃውዒቶም ኣቕሪቦም። መንግስቲ ምድማር ሃገር ናይ ምህናፅ ሓላፍነት ብኣግባቡ ብምውፃእ ሓደሽትን ነባራትን ትካላት ብምህናፅ ዘርእዮ ዘሎ ዓወት ኢትዮጵያ ኣብ ምዕባይ ብዝርከባ ሃገራት ኣብነት ለውጢ ገይርዋ ይርከብ። ካብ ወፃኢ ድሌት ኣሜሪካ እንተዘይተማሊኡ ኢራን ዝኸፍአ ነገር ክገጥማ እዩ ክብሉ ፕሬዚዳንት ኣሜሪካ ዶናልድ ትራምፕ ተሓንዮም። ሰላም ጥዕና ይሃበለይ። ከመይ ተምስዩ ዝኸበርኩም ተመልከትና? ሰዓት 1 ኮይኑ ማኣዲ ዜና ጀሚሩ ኣሎ። ማኣዲ ዜና እናመራሕኩ ናዝሬት በሪሁ ሓቢረኩም ክጸንሕ እየ። ሓቢርኩምና ኩኑ። ፈለማ ሓጸርቲ ዜናታት። ኢትዮጵያ ኣብ መበል 39 ጉባኤ መራሕቲ ሕብረት ኣፍሪካን ካልኣይ ጉባኤ ጣልያን ኣፍሪካ ዝሳተፉ ላዕለዎት ልኡኻት ንምቕባል ካብ ዝኾነ እዋን ንላዕሊ ድልውቲ እያ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ብልዑል ጽሬትን ዘበናዊ መልክዕን ዝተሃነጹ ዓለም ለኸ መእከቢ ኣዳራሻትን ደረጃኦም ዝሓለዉ ምቹዋትን ዘበናዊ መባፅሒ ቱሪዝምን ብዝተዓጀበ ሓዱሽ ምስልና ጻንሒቶም ልዕሊ ዝኾነ እዋን ንላዕሊ ፍሉይ ከም ዝኸውን ነረጋግጸልኩም ኢሎም። ካብ ጉባኤ ኣዳራሻት ሓሊፉ ብኣፍሪካውያን ዝምራሕ ሓዱሽ ዕቤት ቱሪዝም ተሳተፍቲ ንኽምልከቱን ጻንሒቶም ንኸናውሑን ጻውዒት የቕርብ ክብሉ እቶም ቀዳማይ ሚኒስትር ኣብ መልእኽቶም ሓቢሮም። ሚኒስትር ጉዳያት ወጻኢ ዶክተር ጌዲዮን ጢሞቴዎስ ምስ ሚኒስትር ጉዳያት ወጻኢ ሌሴቶ ሌጆን ሚፖቲጆኤ ምስ ሚኒስትር ጉዳያት ወጻኢ ሞሮኮ ናስር ቡሪታን ተዛትዮም። ዶክተር ጌዲዮን ጢሞቴዎስ ምስ ሚኒስትር ጉዳያት ወጻኢ ሌሴቶ ሌጆን ሚፖቲጆኤኔ ኣብ ዝገበርዎ ዘተ ርክብ ክልቲኤን ሃገራት ብዝበለጸ ምጥንኻር ከም ዝግባእ ገሊጾም። ኢትዮጵያ ዕውቲ ኣብ ዝኾነትሎም ዓውድታት ንሌሴቶ ልምዳ ንምክፋል ድልውቲ ከም ዝኾነት ምግላጾም ሚኒስትር ጉዳያት ወጻኢ ገሊጹ። ሌጆን ሚትፖ ጆኣኔ ብግደኦም ሃገሮም ምስ ኢትዮጵያ ኣብ ዓውዲ ሕርሻ፣ ጥዕናን ቱሪዝምን ልምዲ ንምቕሳም ድሌት ከም ዘለዋ፣ ቴክኖሎጂ ብማዕድናትን መስመራት ንግድን ናይ ንሕንሕ ባይታ እናኾነት ከም ትርከብ ተዛሪቦም። ብቴክኖሎጂ ኣብ ወሳኒ ማዕድናትን ንግድን መስመራት እናዓበየ ዝመጸ ዓለም ለኸ ጂኦፖለቲካዊ ወጥሪ ኣብ ኣፍሪካ ሰላምን ድሕንነትን ጽዕንቶ እናሕደረ ከም ዝኾነ ኣብሪሆም። ሓደ ሓደ ዓለም ለኸ ሓያላት እዚ እውን ኣፍሪካ ናይ ንሕንሕ ባይታ ብምግባር እናጠመታ ከም ዝኾና ገሊጾም። ረብሓ እታ ኣህጉር ንምሕላው ሓድነት ኣፍሪካ ሓቀኛን ጥንኩርን ክኸውን ከም ዘለዎ ብምሕባር፣ ኣፍሪካ ኣብ ምግባረ ሰናይ ዘይኮነስ ብማዕረን ኣብ ምክብባር ዝተመስረተን ሓቀኛ ምሕዝነት የድልያ ኢሎም። ምንቅስቓስ ልምዓት እዛ ኣህጉር ንምቅልጣፍ ሓደሽቲ ፍልፍላት ፋይናንስ ምትእልላሽ ከም ዝግባእ ኣቦ ወንበር ኮሚሽን ሕብረት ኣፍሪካ ማሕሙድ ዓሊ የሱፍ ገሊጾም። መበል 48 ስሩዕ ኣኼባ ቤት ምኽሪ ፈጻሚ ስራሕ ሕብረት ኣፍሪካ ዘላቒ ስርዓት ኣጠቓቕማን ጽሬትን ማይ ንዕውትነት ኣጀንዳ 2063 ኣብ ትሕቲ ዝብል መሪ ሓሳብ ኣብ ዋና መቐመጢት እቲ ሕብረት ዝኾነት ከተማ ኣዲስ ኣበባ እናተኻየደ እዩ ዝርከብ። ኣብቲ ኣኼባ ኣቦ ወንበር ኮሚሽን ሕብረት ኣፍሪካ ማሕሙድ ዓሊ የሱፍ ሓዊሱ ዋና ጸሓፊ ኮሚሽን ኢኮኖሚክ ኣፍሪካ ውድብ ሕቡራት መንግስታት ክላቨር ጋቴቴ፣ ሚኒስትር ጉዳያት ወጻኢ ኣንጎላን ኣካቢ ቤት ምኽሪ ፈጻሚ ስራሕ ኣምባሳደር ቴቴ ኣንቴኒዮን ሚኒስትራት ጉዳያት ወጻኢ ኣባል ሃገራትን ተረኺቦም እዮም። ኣቦ ወንበር ኮሚሽን ሕብረት ኣፍሪካ ማሕሙድ ዓሊ የሱፍ ኣብቲ እዋን ከም ዝበልዎ፣ ጉባኤ ሕብረት ኣፍሪካ እዚ ዓመት ሓበራዊ ድሌትን ምትእስሳር ልምዓትን እቲ ኣህጉር ዘጠናኽር እዩ ኢሎም። ኮሚሽን ሕብረት ኣፍሪካ ብርክት ዝበሉ ስራሕቲ ምምሕያሽ እናሳለጠ ከም ዝኾነ ብምግላጽ፣ ኣብ ሰላምን ጸጥታን፣ ስርዓት ፋይናንስን ፍትሕን ብርክት ዝበሉ ስራሕቲ እናሳለጠ እዩ ኢሎም። ኣብታ ኣህጉር ንዘሎ ጉዳይ ሰላምን ጸጥታን እቲ ቤት ምኽሪ ምላሽ ኣብ ምሃብ ከም ዝርከብ ብምሕባር፣ ጊኒን ጋቦንን ናብ ሕብረት ኣፍሪካ ብምምላሰን ሓጎስ ከም ዝተሰምዖም ተዛሪቦም። ምንቅስቓስ ልምዓት እታ ኣህጉር ንምቅልጣፍ ሓደሽቲ ፍልፍላት ፋይናንስ ምትእልላሽ ከም ዝግባእ ዝገለጹ እቶም ኣቦ ወንበር፣ ኣብዚ መዳይ ዓውዲ ውልቀ፣ ሲቪል ማሕበረሰብን ትካላት ገበርቲ ሰናይን ክሳተፉ ይግባእ ኢሎም። እቲ ቤት ምኽሪ ፈጻሚ ስራሕ ንዝሓለፈ ሓደ ዓመት ብብቕዓት ንዝመርሕዎ ኣካላት እውን ምስጋኖም ኣቕሪቦም። ቤት ምኽሪ ፈጸምቲ ስራሕ ሚኒስትራት ጉዳያት ወጻኢ ሕብረት ኣፍሪካ ካብ 7 ክሳብ 8 ለካቲት 2018 ዓመተ ምህረት ንዝካየድ መበል 39 ጉባኤ መራሕቲ ሕብረት ኣፍሪካ ዝቐርቡ ዛዕባታት ከም ዘጽድቕ ትጽቢት ይግበር። ላዕለዋይ መምርሒ ፖሊስ ከተማ ኣዲስ ኣበባ ፍሰት ተሽከርከርቲ ንምቅልጣፍን ምስ ምቕባል ኣጋይሽ ተታሒዙ ምጭንናቕ ትራፊክ ከይፍጠር ዝዕፀው መንገድታት ዕላዊ ገይሩ። ሓበራዊ ግብረ ሓይሊ ጸጥታን ድሕንነትን መበል 39 ጉባኤ መራሕቲ ሕብረት ኣፍሪካ ኣመልኪቱ ሓፈሻዊ ምድላዋት ጸጥታ ብምዝዛም ናብ ስራሕ ምእታው ይፍለጥ። ፍሰት ተሽከርከርቲ ንምቅልጣፍን ምስ ምቕባል ኣጋይሽን ተተሓሒዙ ምጭንናቕ ትራፊክ ከይፍጠር ዝዕፀው መንገድታት ላዕለዋይ መምርሒ ፖሊስ ኣዲስ ኣበባ ዕላዊ ገይሩሎም። ብመሰረት እዚ ካብ ዓለም ለኸ መዕርፎ ነፈርቲ ቦሌ ናብ ብራስ ከምኡ እውን ካብ ቦሌ መድኃኔ ዓለም ብኣትላስ ናብ ቅዱስ ዑራኤል ቤተ ክርስቲያን ዝወስድ መንገዲ በቲ ጉባኤ መራሕቲ ምኽንያት ካብ ሎሚ የካቲት 4 2018 ዓመተ ምህረት ጀሚሩ ሙሉእ ብሙሉእ ንተሽከርከርቲ ከም ዝዕፀው ኣፍሊጡ። ካብዚ ብተወሳኺ ኣብ ካልኦት ኣጋይሽ ዝዓርፉሎም ቀንዲ ቀንዲ ኣደባባያትን ናይ ዕጀባ መስመራትን ኣሽከርከርቲ ቅድሚት ብምሃብን ትእዛዝ ኣባላት ትራፊክ ፖሊስ ብምኽባርን ዝተለመደ ምትሕብባሮም ንኽገብሩ ጻውዒት ኣቕሪቦም። ዜና ዕረፍቲ። ዋና ፈጻሚ ስራሕ መስራትን ኢቢኤስ ቴሌቪዥን ዝነበሩ ኣማን ፍስሃጼን ካብዛ ዓለም ብሞት ተፈልዮም። ኣይተ ኣማን ፍስሃጼን ብዝሓደሮም ሕማም ብሕክምና እናተሓገዙ ድሕሪ ምጽናሕ ሎሚ 4 የካቲት 2018 ዓመተ ምህረት ካብዛ ዓለም ብሞት ምፍላዮም ኢቢኤስ ቴሌቪዥን ገሊጹ። ኣይተ ኣማን ፍስሃጼን ንዕቤት ሚድያ ኢትዮጵያን ንዓወት ኢቢኤስን ዘይትካእ ግደ ከም ዝተጻወቱ ድማ ተገሊጹ እዮም። ብተዛማዲ ዜና ቀዳማይ ሚኒስትር ዶክተር ኣብይ ኣሕመድ ብሕልፈት ዋና ፈጻሚ ስራሕን መስራትን ኢቢኤስ ቴሌቪዥን ኣማን ፍስሃጼን ዝተሰምዖም ሓዘን ገሊጾም። እቶም ቀዳማይ ሚኒስትር ኣብ ማሕበራዊ ሚድያ ገጾም ኣብ ዘመሓላለፍዎ መልእኽቲ ሓዘን መስራትን ዋና ፈጻሚ ስራሕን ኢቢኤስ ቴሌቪዥን ኣይተ ኣማን ፍስሃጼን ብምዕራፎም ሓዘን ተሰሚዑኒ ኢሎም። ኣይተ ኣማን ንዕቤት ውልቀ ሚድያ ኢትዮጵያ ወሳኒ ግደ ካብ ዝነበሮም ሓደ እዩ ብምባል ድማ ኣዘኻኺሮም። ኢትዮጵያ በጸጋሚ ኩነታት ኣብ ዝሓለፈትሉ እዋን ካብኡ ትጽቢት ዝግበረሉ ገይሩ እዩ እውን ክብሉ ገሊጾም። ማድ ዜናኹም ኣብ ምክትታል ትርከቡ። ብዝርዝር ናብ እንሪኦም ጉዳያት ክንሓልፍ። መንግስቲ ምድማር ሃገር ናይ ምህናጽ ሓላፍነት ብኣግባቡ ብምውጻእ ሓደሽቲ ነባራትን ትካላት ብምህናጽ ዘርእዮ ዘሎ ዓወት ኢትዮጵያ ኣብ ምዕባይ ብዝርከባ ሃገራት ኣብነት ለውጢ ገይርዋ ይርከብ። እዚ ድማ መንግስቲ ለውጢ ንትካላት ብዝሃቦ ትኹረት እተን ትካላት ዋላ ፈተና ኮይነን ክሰርሓ ከም ዝኽእላ ዘርኣያሉ ተገይሩ ይውሰድ። ኣብርሃም ፍስሃ ተወሳኺ ሒዙሎም። ሃገር እትህነጽ ብጠንካራ ትካላት እዩ። ቅድሚ ቁሩብ ዓመታት ታሪኽ ሓይሊ ኣየር ኢትዮጵያ ብፈተና ዝተመልአ ከም ዝነበረ ይዝረብ። ድሕሪ ለውጢ ነቲ ትካል ንምርካብ ኣብ ዝተገብረ ጉዕዞ ንበረራ ብቕዕቲ ኮይና ዝተረኸበት ሓንቲ ኣውሮፕላን ኲናት ጥራሕ ከም ዝነበረት ይዝከር። እዚ ድማ ሓለዋ ከባብታት ሰማይ እዛ ሃገር ኣብ ዝለዓለ ሓደጋ ኣንቢርዎ ጸኒሑ እዩ። ኮይኑ ግና መንግስቲ ለውጢ ሃገር ናይ ምህናጽ ጉዳይ ከም ዓብዪ ሓላፍነት ብምውሳድ ህልውና ሓይሊ ኣየር ፈጠራ ብዝተመልኦ መልክዑ ስራሕ ጀመረ። ሓይሊ ሰብ ኣብ ምስልጣን፣ ቴክኖሎጂ ኣብ ምዝማንን መሰረተ ልምዓት ኣብ ምስፍሕፋሕን ብዝተወገኑ ስራሕቲ ሎሚ እቲ ትካል ኣብ ኣፍሪካ ካብቶም ብሉጻት ሓደ ክኸውን ኣኽኢልዎ እዩ። በሀገራችን 2010 ጀምሮ ለውጥ መጥቶ ክቡር ጠቅላይ ሚኒስትራችን ወደ ስልጣን ከመጡ በኋላ የመጀመሪያ ኣብ ሃገርና ካብ 2010 ኣትሒዙ ቀዳማይ ሚኒስትር ኣብይ ናብ ስልጣን ድሕሪ ምምጽኦም ፈለማ ዘቐመጥዎ ትካላዊ ሪፎርም ሰራዊት ነዚ ዘመን ዝምጥን ብቴክኖሎጂ ዝተሓገዘ ውግእ ከም ምዃኑ መጠን ንሰራዊትን ኣመራርሓን ስልጠና ተዋሂቡና እዩ። ንሕና እውን ነቲ ትካል ዝተዋሃቦ ኣንፈት ሪፎርም ሒዝና ዝለዓለ ምንቅስቓስ እናገበርና ጸኒሕና ኢና። ሕዚ ዘለና ሰባት ከምዚ ሰሪሕና ኢልና ካብ እንዛረብ ኣብ ዝሓለፉ መዓልትታት ዝተገብረ ብጣዕሚ ዘመናውን ደረጅኡ ዝሓለወን ኣብ ሰማይ ዝተገብረ ትርኢት ቀደም እንተዝኸውን እዚ ምተገብረ ዶ ኢልካ ምሕታት ይከኣል። ነዚ ድማ ህዝብና ብዓይኑ ርእዩ እዩ። ስለዚ ዘሎ ኣፈላላይ ሰማይን መሬትን እዩ ኢለ እየ ዝሓስብ። እዚ ዓወት ሱቕ ኢሉ ዝመጸ እንተይኮነስ፣ ትካላት ኣብ እዋን ፈተና ዕዉታት ምግባር ውጽኢት ቆራጽነት መንግስቲ እዩ። ሎሚ እቲ ሓይሊ ኣየር ሉዓላውነት ሃገር ካብ ምሕላው ብተወሳኺ ናይ ባዕሉ መሳርሕታት ኣብ ዝጽግነሉን ዘፍርየሉን ብርኪ በጺሑ ኣሎ። እዚ ድማ መንግስቲ ለውጢ ንትካላት ዝሃቦ ትኹረትን ዋላ ኣብ ፈተና ኮይነን ክሰርሓ ከም ዝኽእላን ዘርኣየሉ ተገይሩ ይውሰድ። የእኛ ምርጫ በዘላቂነት ነገን በሚፈውስ ጉዳይ ላይ ማተኮር ነው። ለዚህ አንደኛው መፍትሄ የማድረግ አቅማችን ማሳደግ። ናትና መረጻ ብዘላቕነት ንጽባሕ ብዝፍውስ መልክዑ ምስራሕ እዩ። ነዚ ድማ ቀዳማይ ኣብነት ናይ ምትግባር ዓቕምና ምዕባይ እዩ። ብምንታይ እንተኢልና ብዕቤት ቁጠባን ብህንጸት ትካላትን። ለውጢ ኣብ ዝመጸሉ እዋን ሓይሊ ኣየር ኢትዮጵያ ሓንቲ ብጫ ሄሊኮፕተር ጥራሕ እዩ ኣብ ኣየር ከብርር ዝኽእል ነይሩ። ዝተረፋ ዝበራ ኣይነበራን። ሎሚ ግና ብዝተፈላለየ ስም ዝጽውዓ ልዕሊ 100 ኣውሮፕላናት ሓይሊ ኣየር ኢትዮጵያ ኣለውኦ። መንግስቲ ምድማር ሃገር ናይ ምህናጽ ሓላፍነት ብኣግባቡ ብምውጻእን ፈጠራ ዝተሓወሰን ሓደሽቲ ትካላት ብምህናጽን ዘርእዮ ዘሎ ዓወት ኢትዮጵያ ኣብ ምዕባይ ብዝርከባ ሃገራት ኣብነት ናይ ለውጢ ገይርዋ ይርከብ። ሀገራችን ኢትዮጵያ የምትታወቀው አፍሪካን በትክክል በመወከል ነው። ሃገርና ኢትዮጵያ ትፍለጠሉ ንኣፍሪካ ብምውካል እዩ። ንኣፍሪካውያን ኣሕዋትና ኣብነት ዝኾኑ ስራሕቲ ምስራሕ እዩ። ካብ ዓወት ዓድዋ ጀሚሩ ኢትዮጵያ ብነጻነት ንኻልኦት ኣፍሪቃውያን ጸለምቲ ህዝብታትን ብምልኦም መርኣያ ምዃን ዝኸኣለትሉ ኩነታት ነይሩ እዩ። ሕዚ ድማ ብፍላይ ድሕሪ ለውጢ ዝሰራሕናዮም ዕዉታት ስራሕቲ ኣብቲ ዘለናዮ ዘበን ሃገራት ኣብ ሓጺር እዋን ምቕያር ይከኣል እዩ ዝብል ዘርኣናሉ ኩነታት እዩ ዘሎ። ዓወት ብፈተና ተፈቲንካ ዝመጽእ ምዃኑ ኢትዮጵያ ንኻልኦት ሃገራት እተርእዮ ዘላ ሓዱሽ ፍልስፍና ህንጸት ትካላት እዩ። ኢትዮጵያ ንዘበናት ዝጸንሑ ስብራታታ ንምጽጋን እናመኸረት ትርከብ። ንምርግጋጽ ኩለመዳያዊ ምዕባለን ዘላቒ ሰላምን ከም ዝሕግዝ ዝእመነሉ ሃገራዊ ምኽክር ዕዉት ንክኸውን ኩሉ ዜጋ ብንቕሓት ክሳተፍ ከም ዝግባእ ድማ ይግለጽ። ጌታቸው ኣለሙ ተወሳኺ ኣለዎ። ኮሚሽን ሃገራዊ ምኽክር ኢትዮጵያ ካብ ምስረትኡ ጀሚሩ ንነዊሕ እዋን ኣብ ዝተፈላለዩ ከባብታት እዛ ሃገርን ኢትዮጵያውያን ኣብ ዝርከቡለን ዝተፈላለያ ሃገራት ወጻኢን ካብ ግንዛበ ምሃብ ኣልዒሉ ተሳተፍቲ ክሳብ ምፍላይን ኣብ ካልኦት ስራሕቲ ቅድመ ምድላዋት ክውግን ድሕሪ ምጽናሕ፣ ሕዚ ድማ ተሳተፍቲ እቲ ዋና ዘተ ናብ ምፍላይ በጺሑ እዩ። ኣብዚ ሕዚ እዋን ብዘይካ ትግራይ ኣብተን ካልኦት ክልላትን ምምሕዳር ከተማታትን ማሕበረሰብ ዲያስፖራ ሓዊሱ ኣጀንዳታትን ተሳተፍትን ብምፍላይ ናብ ምዝዛም ገጹ ይኸይድ ኣሎ። ሃገራዊ ምኽክር ሰላም ኢትዮጵያ ምጽናዕ ልዑል ኣበርክቶ ክህልዎ ከም ዝኽእል ተስፋ ተገይሩሉ ኣሎ። ኣብ ትግራይ ድማ ኣብ ቀረባ እዋን ኣጀንዳ ናይ ምፍላይ ስራሕቲ ከም ዝሰርሕ ትጽቢት ይግበር። በዚ ድማ ኩሉ ዜጋ ክሳተፍ ከም ዝግብኦ ይግለጽ። ኣብ ሓደ ሃገር ንቐጻሊ ኩላህና ተስማዕሚዕና ዘቕረብናዮ ዝወፀ ሓደ ኣጀንዳ ዶክሜንት እዩ። እዚ ዶክሜንት እዚ ኣብ ናይ ሃገር ፖሊሲ ቀያሪ ክኾን ይኽእል እዩ። ኣብ ናይ ሃገር ታሪካዊ ዝኾነ ናይ ፖሊሲ ለውጢ ከምፅእ ዝኽእል ዶክሜንት ክኾን ይኽእል እዩ። ኣብ ናይ ተቋማት ለውጢ ዝነምፀሉ ዶክሜንት ክኾን ይኽእል እዩ። ስለዚ ኩሉ ዜጋ ትግራዋይ እውን ከም ካልኦት ክልላት ከም ካልኦት ማንም ኢትዮጵያዊ ዜጋ ናይ ባዕሉ ግደ ክፃወት ክኽእል ኣለዎ፣ በተለይ መንእሰይ። ነዚ ድማ ኢትዮጵያውያን ተኣኻኺቦም ኣብ ዝመኽሩሉ መድረኽ ብዘተን ተሳትፎ ህዝብን ዝመጽእ ቅቡልነት ዘለዎ መህነጺ ሓበራዊ ተረኽ ኮይኑ መዕረቒ ዝተጻረሩ ተረኻት ኮይኑ መጺኡ እዩ ኮሚሽን ሃገራዊ ምኽክር። ሀገር የሚገነባው በዜጎች ነው። ሃገር ዝህነጽ ብዜጋታት እዩ። ዜጋታት ድማ ክረዳድኡ ይግባእ። ናይ ሓባር ኣጀንዳ ኣለዎም፣ ናይ ሓባር ሃገር ስለ ዘለቶም። ስለዚ እዚ ንምግባር ድማ ብሓባር ንክንድሕን ካብ ናይ ሓሶት ተረኽ፣ ካብ ዝንቡዕ ግንዛበ ታሪኽ ወጺእና ናብ ሓቀኛን ሃገርን ሰብን ኣብ ግምት ዘእትዉ ክንሰርሕ ይግባእ። ብዙሓት ዝንገሩ ታሪኻት ኣለውና። ብዙሓት ናይ ሓባር መንነት ኣለና። ደሓር ድማ ኣብ ክንዲ ዘፈላልዩና ሓደ ዝገብሩና ተቖጺሮም ዘይውድኡ እዮም። ታሪኽን ባህልን ኢትዮጵያውያን ናይ ኩሎም ብምዃኑ ክሕብሕብዎ ከም ዝግባእ፣ እዚ ንሓበራዊ ምርዳእ ልዑል እጃም ከም ዘለዎ ይግለጽ። ኣነ ንኻልኦት ማሕበረሰባት ኢትዮጵያ ለለኒ ክብሪ እዩ። ነቲ ካሊእ ማሕበረሰብ ኢትዮጵያ ለለኒ ክብሪ፣ ባህሉን ታሪኩን ተኽቢረሉ፣ ናተይ ባህልን ታሪክን ዘየኽብረሉ መንገዲ የለን። ናይ ብዝሃነት ጸገም ዝፍጠር፣ ናይ ብዝሃነት ሽግር ዝፍጠር፣ ናይ ልኢ ገለ ታሪክ ናተይ ኣይኮነን፣ ናይ ልኢ ገለ ባህሊ ንዓይ ይምልከተንን ኢለ ተተላዒለ ፀገም ኣሎ ማለት እዩ። ኣለዚያ ግን ናይ እገለ ማሕበረሰብ ታሪክ ናተይ እዩ፣ ኣነስ ካብ ዘይበደለኒ ናተይ እዩ ኢለ ኣሚነሉ ተተቐቢለዮ ብዝሃነት ለይቕፅለሉ ምኽንያት የለይ። ብስሩ እውን ንሕና ከም ኢትዮጵያ መማረፂ የብልናን እኮ። ሓቢርና ካብ ምቕፃል ወፃኢ ኣፈላላይና ኣፅቢብና ሓቢርና ካብ ምቕፃል ወፃኢ ካሊእ ምንም መማረፂ የብልናን። ኣብ ኢትዮጵያ ንነዊሕ ዘበናት ዝተነገሩ ሓድሕዳዊ ተረኻት ጎንፅን ፖለቲካዊ ዘይምርድዳእን መበገሲ እናኾኑ ምምፅኦም ግሁድ ሓቂ እዩ። በዚ ድማ ዝተኣኻኸቡ ተረኻት እንዳሃነፅካ ኩሎም ዜጋታት ዝሳተፍሉ ሃገራዊ ምኽክር ምስታፍን በቲ ምኽክር ኣቢልካ ሰላም ምፍጣርን ኣገዳሲ እዩ። ከነጠላ ትርክት ወጥተን የወል ትርክትን እያዳበርን ካብ ነፀላ ተረኽ ወፂእና ሓበራዊ ተረኽ እናማዕበልናን እናስረፅናን ብዝኸድና ቁፅሪ ነቲ ሃገራዊ ምኽክር ልዑል እታወት ክኾነ እዩ። በብዓዱ ብርክት ዝበሉ መድረኻት ተፈጢሮም እናተሰርሑ ዘለዉ ዓበይቲ እታወታት ሃገርና እዚኦም ነቲ ሓበራዊ ተረኽ ልዑል እታወት እዮም ዝኾንዎም። ዝተረሓሓቑ ተረኻት ንምትዕራቕ ልዑል ተስፋ ዝተዋሃቦ እቲ ሃገራዊ ምኽክር ዜጋታት ሓሳባቶም ብናፃ ንኽገልፁን ንሓበራዊ ምርድዳእ ዕድል ፈጢሩ ኣሎ። በዚ ድማ ኣብ ቀረባ እዋን ኣብ ክልል ኣምሓራ ካብ ጫካ ምስ ዝኣተዉ ዕጡቓት ሓይልታት ፋኖ ብምምኽኻር ኣጀንዳ ምቕባሉ ዝዝከር እዩ። ዜና ዕዳጋ። መምሓየሽ ማክሮ ቁጠባ ኢትዮጵያ ንሰብ ሃፍቲ ህንዲ ምቹው ከባቢ ንግድን ኢንቨስትመንትን ከም ዝፈጠረ ኣምባሳደር ህንዲ ኣብ ኢትዮጵያ ኣኒል ኩማር ራይ ገሊፆም። ኣምባሳደር ኣኒል ኩማር ራይ ምስ ግልጋሎት ዜና ኢትዮጵያ ኣብ ዝነበሮም ፃንሒት መልክዓ ምድራዊ ስትራቴጂካውን ስፍራ ኢትዮጵያ ንኣፍሪካ መእተዊት በሪ ዲፕሎማሲ ዓለም ኮይና ንክተገልግል እናኸኣለ ኢሎም። እዚ ድማ ህንዲ ኣብ ሃገራት ኣፍሪካ ዝህልዋ ኩሎ መዳያዊ ምትሕብባር ዲፕሎማሲ ንምጥንኻር ልዑል ደገፍ እናገበረ ከም ዝኾነ ተዛሪቦም። ክልቲኣዊ ርክብ ኢትዮ ህንዲ ዘበና ዝተሳገረ ከም ዝኾነ ብምግላፅ ዑደት ቀዳማይ ሚኒስትር ህንዲ ኣብ ኢትዮጵያ እውን ርክብ እተን ሃገራት ናብ ስትራቴጂካዊ ምሕዝነት ከዕብዮ ከም ዝኸኣለ ኣረዲኦም። መምሓየሽ ማክሮ ቁጠባ ኢትዮጵያ እውን ተሳትፎ ንግድን ኢንቨስትመንትን ሰብ ሃፍቲ ህንዲ ብምዕባይ ምቹው ምህዳር ምትሕብባር ምፍጣር ከም ዘኽኣለ ኣብሪሆም። እቶም ኣምባሳደር ኣብ መበል 39 ጉባኤ ሕብረት ኣፍሪካ ብዝምልከት እውን ከም ዝበልዎ መሪሕ ሓሳብ እቲ ሕብረት ዓውዲ ቀረብን ስርዓት ኣተሓላልዋ ፅሬት ማይን ንዕውትነት ዛዕባ 2063 ዓቕሚ ከም ዝኾነ ሓቢሮም እዮም። ኣብ ቀጻሊ እውን ህንዲ ምስ ሃገራት ኣፍሪካ ዘለዋ ስትራቴጂክ ምሕዝነት ብምጥንኻር ንዕውትነት ኣጀንዳ 2063 ትገብሮ ደገፍ ንምጥንኻር ቆራጽ እያ ኢሎም። ህንዲ ኣብ ኣፍሪካ ዘለዋ ከባቢ 100 ሚልዮን ዶላር ንግድን ኢንቨስትመንትን ኣብ 2030 ኣቆጻጽራ ኣውሮፓውያን ብዕጽፊ ብምዕባይ ምስቲ ኣህጉር ዘለዋ ምሕዝነት ብዝበለጸ ንምስፋሕ እናሰርሐት ከም ዝኾነት እውን ኣፍሊጦም። ዜና ወጻኢ። ፕሬዚዳንት ዶናልድ ትራምፕ ድሌታት ኣሜሪካ ተዘይተማሊኦም ኢራን ዝኸፍአ ነገር ክገጥማ እዩ ክብሉ ተሓንዮም። ኢራንን ኣሜሪካን ናብቲ መድረኽ ድርድር ድሕሪ 8 ኣዋርሒ እኳ እንተተመለሳ፣ ትራምፕ ወታደራዊ ስጉምቲ ኣብ ግምት ውሽጢ እናተወ እዮም። ካብ ምውሃድ ኒውክሌር ክሳብ መርሃ ግብሪ ሚሳኤል ቴህራን ድሌት ዋሽንግተን ንክተማልእ ሪፐብሊካን ድሌቶም ኮይኑሎም። ብኻልእ ወገን ኣያቶላውያን ካብ ብሔራዊ ረብሓ ብዝተወሰነ መጠን እኳ እንተኾነ ኣይንዛነፍን ክብሉ እናገለጹ እዮም። ኣብ ስምምዕነት ተዘይተበጺሑ ሓደገኛ ስጉምቲ ኣብ ልዕሊ ኢራን ከም ዝውሰድ ትራምፕ እኳ እንተገለጹ፣ ብወገን ኢራን ዘሎ ወታደራዊ ምድላዋት ግና ስግኣት ኮይንዎም ይርከብ። ወይ ኣብ ስምምዕነት ክንበጽሕ ኢና ወይ ብጣዕሚ ብርቱዕ ነገር ክህልወና እዩ ክብሉ ድማ ትራምፕ ምግላጾም ኣልጀዚራ ጸብጺቡ። ማዕድ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። ቀዳማይ ሚኒስትር ዶክተር ኣብይ ኣሕመድ ተሳተፍቲ ጉባኤ ሕብረት ኣፍሪካን ካልኦት ኣጋይሽን ወቂባ ኣብ ዘላ ከተማ ኣዲስ ኣበባን ሓደሽቲ ዝተሃነጹ መባጽሕ ቱሪዝምን ጻንሒቶም ክገብሩ ጻውዒቶም ኣቕሪቦም። መንግስቲ ምድማር ሃገር ናይ ምህናጽ ሓላፍነት ብኣግባቡ ብምውጻእን ሓደሽትን ነባራትን ትካላት ብምህናጽ ዘርእዮ ዘሎ ዓወት ኢትዮጵያ ምዕባይ ብዝርከባ ሃገራት ኣብነት ለውጢ ገይርዋ ይርከብ። ካብ ወጻኢ፣ ድሌት ኣሜሪካ እንተዘይተማሊኡ ኢራን ዝኸፍአ ነገር ክገጥማ እዩ ክብሉ ፕሬዚዳንት ኣሜሪካ ዶናልድ ትራምፕ ተሓንዮም። ዕለታዊ ማእዲ ዜና ዝተኸታተልኩሞ ነይሩ። ንስለ ምክትታልኩም የመስግን። ማእዲ ዜና ነመራሕኩ ናዝሬት በሪሁ ሓቢረኩም ጸኒሐ። ምስ ዝተረፉ ምድላዋት ኢቲቪ ትግርኛ ሰናይ ምክትታል ክኾነልኩም ተመኒ። ብሩክ ምሸት።